ኣነስ ንመስቀለይ ተርከቦ ረሓዙለይ። ሰላም ጥዕና ሃበለይ። ከመይ ትቕንዩ ፍትዋትን ክቡራትን ተኸታተልቲ መደብና? እንኳዕ ንበዓለ መስቀል ኣብጽሐኩም ኣብጽሐና ብምባል በዓል መስቀል ምኽንያት ብምግባር ምስ በዓል መስቀል ተታሒዞም ዝኽወኑ ክዋነታት ናባኹም ንምባል ፈቲና ኣለና። ኣብ ትግራይ ብድሙቕ እዩ ዝኽበር በዓል መስቀል። ብፍላይ ድማ ኣብ ዓጋመን መቐለ ጎቦ ጭምዓ ከምኡ ድማ ኣብ ከተማ ዓዲግራት ጎቦ ቃንዳዕሮ ብድሙቕ ዝኽበር በዓል እዩ። ምስ በዓል ተታሒዙ ድማ ብላዕ ስተ ኣሎ። ምስ ብላዕ ስተ ተታሒዙ ኣብ ከባቢ ኢሮብ ድማ ብግዕዝም፣ ብጥሕሎ፣ ብገዓት፣ ብሜስ፣ ብስዋ፣ ብዞም ኩሎም ነገራት ተዓጂቡ ዝኽበር በዓል እዩ። ንሕና እውን ካብቶም ኣመጋግባ ንገሊኦም ናባኹም ንኽነዳህስስ ፈቲና ኣለና። መስቀል ኣብ ኣዲስ ኣበባ ኸ እንታይ ይመስል? እቲ ባህሊ ሒዞምዎ መፂኦም ዶ? ትኽክለኛ ባህሉ ንኻሊእ ማሕበረሰብ የላልዩ ኣለዉ ዶ? ብምባል በዓል መስቀል ምኽንያት ጌርና ፃንሒት ክንገብር ኢና። ምክትታልኩም ምሳይ ግበሩ። ኣብ ኣርኣያ ከምኡ እውን በዓል ቦያ ካሜራ ሳሙኤል ሓቢርናኩም ኣለና። ካበይ ኢና ክንጅምር? ያው ድምፂ ትሰምዑ ኣለኹም ኢኹም ናይ ጤል። ስለዚ ጤል እውን ተገዚኡ ኣሎ፣ ዕንጨይቲ እውን ኣሎ ዝነብስለሉ። ሰዓቡኒ። ስለዚ ኣብዚ ትርእይዎ ዘለኹም እዚ ጤል እዚ ተዳልዩ ኣሎ። እዚ ጤል እዚ ተሓሪዱ ድማ ኣሰራርሓ ግዕዝም ኢሮብ እንታይ ይመስል ዝብል ነገር ክንርኢ ኢና። ከምኡ ድማ ኣሰራርሓ ጥሕሎ፣ ገዓት፣ እዞም ኩሎም ምግብታት ኣብ በዓል መስቀል ዝብልዑ ናይ ታሕጓስ ምግብታት እዮም። ምስ እዚ ተዓጂቡ ክነኽብር ኢና። ምክትታልኩም ምሳና ንክትገብሩ ተላብየ። ሕዚ ናብ ማሕረድቲ ክንከድ ኢና። ተኸታተሉና። ክቡራት ተኸታተልቲ መደብና፣ በብገዛኹም ኮይንኩም በዓል መስቀል ምሳና ተሕልፉ ስለ ዘለኹም ክብረት ይሃበልና ክንብለኩም ንፈቱ። ከምቲ ትርእይዎ ዘለኹም በዓል መስቀል ምኽንያት ብምግባር ድማ ኣሰራርሓ ግዕዝም፣ ኣሰራርሓ ጥሕሎ፣ ኣሰራርሓ ገዓት፣ ብፍላይ ኣብ ከባቢ ዓጋመ ደሚቑ ዝኽበር በዓል መስቀል ናብ ኢሮብ ድማ ተጓዒዝና ኣብ ከተማ ኣዲስ ኣበባ ከመይ ኣሎ ኣሰራርሓ ግዕዝም ዝብል ነገር ንምዕዛብ መፂና ኣለና። ትከታተሉ ከም ዘለኹም ሙሉእ እምነት ኣለኒ። ከምቲ ትርእይዎ ዘለኹም ጤልና ንግዕዝም ዝኸውን ጤልና ተሓሪዱ ኣሎ። ኢሮቦቶት ድማ ከምዚ ትርእይዎ ዘለኹም የዳልውዎ ኣለዉ። እዚ ትርእይዎ ዘለኹም መስርሒ ግዕዝም እዩ። እዚኣ ሕላቤቶ ትበሃል። ግዕዝም ኣብዚኣ እያ ትስራሕ። ስጋ ተኸቲፉ ናብዚ ውሽጢ እዚ እዩ ዝኣቲ ማለት እዩ። እዚኣ ድማ ዓሳ ግዕድም ትበሃል። እዚኣ እውን እታ ዋና ግዕዝም እትስርሐላ ናይ ስጋ ዓይነት እያ ማለት እዩ። እዚኣ እውን ብተመሳሳሊ ኢንትሎ ትበሃል። እዚኣ ድማ ኣብዚ ውሽጢ ኣትዩ ኸ እንታይ ዓይነት ጣዕሚ ኣለዎ ዝብል ነገር ናባኹም ተመሊስና ክነርእየኩም ኢና። ኣብቲ ድማ ዝማዕረጋ ባህለን ዝሓለዋ ደቂ ኣንስትዮ ኣለዋ። ዝተፈላለዩ ምንቅስቃስ ይገብራ ኣለዋ። እቲ ባህሊ ከላልያ ማለት እዩ። ገዓት ዝግዕታ ኣለዋ፣ ፀብሒ ዝሰርሓ ኣለዋ፣ ስጋ ዝኽተፍ ኣሎ። ኣብኡ ኸ እንታይ ይመስል፣ እንታይ እዩ ዝመስል ምድላዋተን? እስኪ ሰዓቡኒ እንታይ ከም ዝመስል ድማ ሓቢርና ክንከታተል ኢና። ከመይ ውዒልክን? እንኳዕ ኣብፅሐክን። ብጣዕሚ ኣፀቢቕልክን ኣሎ። ከምቲ ትርእይዎን ዘለኹም ደቂ ኣንስትዮ ወቂበን ፀቢቐን ዝተፈላለዩ ንምግቢ ዝውዕሉ እታወታት እናዳለዋ እየን ዝርከባ። ኣብ ማሕበረሰብ ኢሮብ ዘይተርፍ ነገር ገዓት እዩ። ኣብ በዓል መስቀል ዝብላዕ ገዓት እዩ። ኣብዚ ገዓት እናገዓተት እያ። ብተመሳሳሊ ጥሕሎ እውን ሓደ ኣካል ናይ በዓል መስቀል እዩ። ኣብዚ ድማ ንጥሕሎ ዝኸውን ፃሕሊ ሰኽቲታ ፀብሒ ትሰርሕ ኣላ። ኣብ ሃገረሰብ ከም ዘለና ብዝመስል መልክዕ ኣብ እቶን ሓዊ እንዲደን እየን ዝሰርሓ ዘለዋ። ኣብዚ እውን ዝሓወይ ስጋ እናኸተፈ ይርከብ። ንግዕዝም ዝኸውን ከምኡ ድማ ንፀብሒ ጥሕሎ ዝኸውን ስጋ እዩ እናኸተፈ ዝርከብ እሞ ድሙቕ በዓል ከም ተሕልፉ ዘለኹም ሙሉእ እምነት ኣለኒ። ኣብ ከባቢ ኢሮብ ኢና ዘለና ኣብ ኣዲስ ኣበባ። ተኸታተሉና። የቐንየለይ፣ እንኳዕ ኣብፀሐኪ። እንኳዕ ሓቢሩ ኣብፀሐና። ሽምኪ መን ክብል? መርሃዊት፣ መርሃዊት ተስፋ ይበሃል። እንታይ ኢኺ ትሰርሒ ዘለኺ? ያው ናይ ጥሕሎ ፀብሒ እየ ዝሰርሕ ዘለኹ። ከምቲ ትርእዮ ዘለኺ ያው ድልኽ ነእቱ ኣለና። እዚ ድልኽ ድዩ ዝበሃል ሓቂ? እወ፣ ድልኽ እዩ። ያው ድልኽ ዘይቲ ጌርና፣ ከምዚኣ ጌርና ንኸየቃፅል ውዑይ ማይ እናገበርና ማለት እዩ። ንቆልዋ፣ ያው ምስ ተቆለወ ብደንቢ ሓዊ ምስ ወቕዖ እቲ በርበረ ደሓር ናብ ስጋና ክንኣቱ ኢና ማለት እዩ። ኣብ እቶን ኢኺ ጌርክዮ ዘለኺ፣ ብሓዊ ኢኺ ትሰርሒ ዘለኺ፣ ብነዳዲ ትኪ ዓይኒ ከበሊዕክዎ ዶ? ኣዴታትና እኮ ድንን ኢለን ኡፍ እናበላ እየን። ሕዚ እዚ ትኪ እዩ ዝመጽእ ዘሎ እሞ ድንን ኢልኪ እባ ኡፍ በልዮ፣ ኣርእይና እባ ትባህሊ። ያው ይቀጻጸል የለ እዩ፣ ተቃጺሉ እዩ ሕዚ። እዚ ይመስል ኣሰራርሕኡ። ሽጉርቲ ይኣትውን ይበሃል። ንምንታይ እዩ ሽጉርቲ ዘይኣትዎ? ያው ባህሉ ይኮነን፣ ሽጉርቲ ባህሉ ይኮነን። መጀመርያ ብዘይትን ብበርበረን ጌርና ሕስይ ቢልና፣ ምስ ተሓስየ፣ ምስ ተቆለወ ብስነ ስርዓት፣ ደሓር እቲ ስጋ ኣእቲና ኢና ናብ ጠስሚ ኢና መጨረሻ ንኸይድ ማለት እዩ። እቲ ኣሰራርሓ እዚ እዩ ዝመስል። እሺ፣ የቐንየለይ፣ እንኳዕ ኣብፀሐኪ። መን ክብል ሽምኪ? ዮርዳኖስ ይበሃል። እንኳዕ ሓቢሩ ኣብፀሐና። ርሑስ በዓል መስቀል። እንታይ እዩ ድስቲ ተሰኽቲቱ ይርኢ ኣለኹ። እንታይ ኢኺ ትሰርሒ ዘለኺ? ያው ከም ባህልና መሰረት ብባህሊ ኢሮብን ብባህሊ ዓጋመን ብኹሉ ክኸውን እንከሎ፣ ደቂ ተባዕትዮ ወፂኦም ጤል ዝሕረድ ክሓርዱ እንከለዉ፣ ደቂ ኣንስትዮ ቁርሲ ከዓ ኣብ ገዛ ገዓት ተግዒትና ቁርሲ እንትነዘጋጀሉ ማለት እዩ። ንኽንደይ ሰብ ኢኺ ክትግዕቲ? ያው ሓደ መኣዲ ማለት እዩ። ንቤተሰብ ሙሉእ፣ ንቁርሲ ገዛ ዘሎ ቤተሰብ ብሓደ መኣዲ። ብፍላይ ናይ ኢሮቦታት፣ ናይ ብሄረሰብ ኢሮብ ገዓት ፍልይ ዝበለ ዓይነት ኣቀራርባ ኣለዎ እሞ፣ ከመይ ለሚድክዮ ዲኺ ንስኺ ንሱ ክንጽበ ዲና? በላሶ እዩ ዝመስል ኣሰራርሓ። ጸገም የለን፣ ክንፍትኖ ኢና። ንምንታይ ግን ከምኡ ገይሮም የቕርቡ ኢልኪ ትሓስቢ? እቲ ጠስሚ ንኸይወርድ ይመስል፣ እንትን እቲ ጠስሚ እቲ ርግኦ ዘሎ እንከሎ ናብ ታሕቲ ዘበብ ንኸይብል ይመስለኒ። ንሪኣ ኢና ሓቢርና። ዳታ ትመስል ጠስምና። ናይ ዓድና ኣከላልሳ ጠስሚ ይፍለ እዩ ይበሃል። እንታይ እንታይ እዩ ዝሕወሶ? ካብዚ ናይ ዓዲ እንታይ ፍልይ የብሎ ኣብዚ ስለ ትነብር? ያው ርሑስ ሰሰግ ኣባዕከ፣ በቃ ርሑስ ሰሰግና ኣባዕከ ጌርካ ምኽላስ፣ ቀመማ ቀመም ናይ ጠስሚ እውን ኣሎ። እታ ናይ ዓድና ርሑስ ሰሰግ ስለ እንጥቀም ይመስለኒ ብኣና እና ኣባዕከ። ያው ኢደይ ተሓጺበ እየ። ገዓትና በጺሓትልና ኣላ። ኣብ መስቀል ዝምንምገቦም ምግብታት ኢና ናባኹም እናበልና እንርከብ። ደቂ ኣንስትዮ ከምዚ ትርእይዎ ዝጸናሕኩም ገዓት ብምግዓት፣ ከምኡ ድማ ኣብዚ ናይ ጥሕሎ ጻሕሊ ብምስራሕ ቃለ መሕትት እናገበርኩወን ጸኒሐ። እቲ ባህለን ረሲዐንኦ ዶ ኣይረስዐኦን ዝብል ነገር እናተኸታተልና ጸኒሕና ኢና። ወላ ሙሉእ ተዘይኮነ ናይ ኢሮብ እቲ ርክያሞ ብዝመስል ወይ ድማ ቦላሶ ብዝመስል መልክዕ እቲ ቅርጺ ወጺኡ ድዩ ኣይወጸን ትርእይዎ ኣለኹም ኢኹም ተመልከትና። ብዝተወሰነ መልክዕ ግን ንኽተምጽኦ ፈቲና ኣላ። ጥዒምና ኢና ድማ ክንምስክር። ሕዚ ናብ እንምገቦ ቦታ ኢና ክወስደኩም። ሕዚ እውን ደጊመ ርሑስ በዓል። ገዓትና መፅያ ኣላ። ብኢድካ እዩ ዝብላዕ። ብኢድካ እውን። ኩላትና ኢድና ተሓፂብና ኢና ብኢድና ክንበልዕ። ብማንካ የለን እዮም ዝብሉ ዘለዉ። Ma'e daban, tile daban ko kamani no haisoi. Kadu bennem sifa no haboi, ma'e masqal no haboi. እሺ፣ እሺ። ተባሪኹም። ምክንያቱም እንጀራ ኣይኮነን፣ እንታይ እዩ ዘሎ? ላባ ዝሒላ። ተመልከትና ገዓት በሊዕና ኣለና። ሕዚ ድማ ናይ ግዕዝም ኣሰራርሓ ኢና ክንርኢ ብሰብ ሞያ። ቅድም ኢሎም ጤል ንሓረዱ ርኢናዮም ነርና እዞም ወለድና ተወለድቲ ኢሮብ። ሕዚ ድማ ኣሰራርሓ ግዕዝም ኢና ንርኢ ዘለና ምስ መስቀል ምስ ክቡር ጋሻ ኢሮብ ዘይፍለ ግዕዝም። ስለዚ ኣብዚ ኣሰራርሕኡ የርእዩና ኣለዉ። እዚ ቀይሕ ስጋ ኣሎ፣ ካብኡ ድማ ስብሒ ዘለዎ እዩ። ሓቢርና ንከታተል። መድህን በርሄ ሆክያን ኣዲስ ኣበባ ልክዮ ማራም ኣጋጣሚታት ያ ንጉ ሕጋይቶ ኪኒ ኢሮብ ፍቅረ ኢሮብ ከሒ ናይ ሰ ኢሮብ ታ ኪኒ ታ ሃምባሊ ግዕዝም ኣብ ታሕቲ ኣብሐ ኪኒ ታይ ዝጎጆ ኪኒ ካፋ መስቀላ ኢሮብ ክሕንዮ ጉል ኢሮብ ባህሊ ጉራ ጉል ክዮተ ታው ኖይ ዘጎጃ ነክተ ሓታይና ኒስያር ሸሪ ዕታ ኪኒ መዐ መስቃል ሲነ ሃቦይ ህግድ ህግዳ ታራት ዳባን እንኪዳስ ኖ ኪኖ ነማቶ ኪኖ መስቃላ ሲን ዳስ ኖ ተስፈሪነ። እንታይ እዮም ዝገብርዎ ዘለዉ ሕዚ? ሕዚ እዚ መጀመርያ እቲ ስጋ ይምረፅ ናይ ግዕዝም ካብ ማንም ኣይኸውን ፍሉይ ተመሪፁ እዩ። ብደቃቅ እዩ እንተር ብደቃቅ ምስ ሕጂ ጮማን ዝክተፍ ብደቃቁ ምስ ተከተፈ ጮማ እውን ይግበር። ጮማ ስግበረ ጨው ክግበር እዩ። እንደገና ሕጂ እቲ ስጋ ናብ ቦታው ክኣቱ እዩ። እዚ ዓሳ ግዕዝም እዩ ዝበሃል ኣብዚኣ ክኣቱ እዩ። እቲ እዚ እውን እዚ እንቲሎ ይበሃል ኣብዚኣ እውን ክኣቱ እዩ። እዚ ሕሉማይቶ ይበሃል። እዚ ተገልቢጡ እዩ ዘሎ ኣብቲ ውሽጢ ስጋ ውሽጢ ኣትዩ እዩ ዘሎ። ኣትይዎ ድዩ ስጋ ደቂ? ኣብ ውሽጢ ኣትዩ ደቂ ስጋ ተመትሩ ኣትዩ ዘሎ። እዚ እውን ቀጣይን ይበሃል። ከምዚ እቲ ናይ ግዕዝም ኣሰራርሓ። እነ ተሃንጥየ ኣለኹ ኣፈይ ማይ መሊኡ ኣሎ ንምጥዓም። ብሄረሰብ ኢሮብ ግዕዝም ኣብ ምንታይ ዓይነት በዓላት እዩ ዝቐርብ? ጋሻ ክመፅእ ተሎ ድዩ? ኣብ መስቀል ጥራሕ ድዩ? ማንም ኢሮብ የታያ ማንም ዓዲ ሃሉ ዋላ ደገ ይኹን ኣብ ውሽጢ ስጋ ሓሪዶስ ብዘይ ግዕዝም ኣይበልዕን። ግዜ ወቅቲ የብሉን። ምስ ስጋ ዝኸይድ ባህላዊ ምግቢ እዩ እምበር ግዜ ሓሊኻ ዝግበር ኣይኮነን። ማንም ሰዓት ተሓሪድካ ብዘይ ግዕዝም ስጋ ይብላዕ። ስጋ በቃ ኣይተበልዐን ማለት እዩ። ግዕዝም እንተዘይተሰሪሑ ግዕዝም ይብላዕ። ዘይብሉ እንተኾይኑ እውን ጠሊ ይወሃብ ሸዓ መዓልቲ ከይሓረረ ኣይውዕልን። ኩሉ ማዕረ እዩ። ተባኣሱ እንተሃልዩ እውን ይዕረቑ ሸዓ መዓልቲ። ኩሎም ብሓደ እዮም ዝውዕሉ። ዋላ ነንበይኖም ዝነበሩ ሰባት ብሓደ ይውዕሉ። መስቀል ናይ ፍቕሪ እያ ማለት እዩ። ከምዚ ናይ ስለዚ ኢሮበታይ ንዘይብሉ እውን ኣብ ምሕጋዝ ናይ ባዕሉ ግደ እዩ ዝፃወት። ብፍላይ በዓል መስቀል ክኸውን እንተሎ ድማ ዝሓረደ ንበይኑ ዘይሓረደ ንበይኑ ዝበሃል ነገር የለን። ኩሉ ማዕረ ይሓርድ ማለት እዩ ጤል። ዋላ ዘይብሉ ይወሃቦ ማዕረ ከም ጎረቤት ምስ ማሕበር ሓዲኡ እዩ ዝውዕል። ዋላ ዘይብሉ ይወሃቦ እዩ። ኣብ ኢሮብ በይንኻ ምብላዕ የለን። ኩላ ዋላ ማንም ድርቂ እንተኾነ ኢሮብ ተጠሚዩ ብሓደ ተበሊዑ ብሓደ እዩ። ንንበይንኻ ይብላዕ የለን። ብሓደ እዮም ዝበልዑ፣ ብሓደ እዮም ዘኽብሩ። እዚ ንኻሊእ ማሕበረሰብ እውን መርኣያ ዝኸውን እዩ። ምትሕግጋዝ ናይ ዓድና ናይ ኢትዮጵያና ዝተለመደ ተግባር እዩ። ተሓጋጊዝካ ዓመት በዓል ምሕላፍ ዝተለመደ ተግባር እዩ። ይኹን ደኣ እምበር ናይ ኢሮበታይ ድማ ንእሽተይ ፍልይ ዘብሎ ማዕረ ክሓርድ ኣለዎ። ጤል ኣብቲ ሓደ ገዛ ተሓሪዱ ወይ ድማ በጊዕ ኣብቲ ሓደ ገዛ ድማ ስጋ ጥራሕ ወይ ድማ ደርሆ ጥራሕ ክኸውን የብሉን። ስለዚ ማሕረዲ ክሓርድ ኣለዎ ብምባል ኣዋፂኦም ኣካፊሎም ነቲ ዘይብሉ እውናይ ማዕረ ማሕረዲ ይግበር። ጤል እውን ይሕረድ ወይ ድማ በጊዕ እውን ይሕረድ። ዝተባእሰ እውን ከምቲ ዝብልዎ ዘለዉ ኣብ በዓል መስቀል ዘይዕረቕ የለን ማለት እዩ። ኩሎም ተዓሪቖም ተሓጓጒሶም ዘኽብርዎ በዓል እሞ ማሕበረሰብ ኢሮብ ንእሽተይ ካብዚ ካብ ካሊእ ከባቢ ድማ ፍልይ ይብል። እዚ ንኻልኦት እውን መርኣያ ዝኸውን እዩ። ብጣዕሚ ፈትየዮ ኣለኹ ኣነ። ኣከባብራ በዓል መስቀል ምስ ኢሮበቶት ኢና ነሕልፍ ዘለና ኣብ ከተማ ኣዲስ ኣበባ። ትፈትዎ ከም ዘለኹም ሙሉእ እምነት ኣለኒ እሞ ሶላህ ዝበሃል ድማ ኣሎ ካሊእ ካብዚ ፍልይ ዝበለ። እሱ ክንሰርሕ ኣይከኣልናን፣ ምኽንያቱ እምኒ ኣሎ ንዕኡ ዝዳለ እምኒ እሞ እሱ ብቐረባና ክንረክብ ስለ ዘይከኣልና ኢና። እስኪ ብዛዕባኡ ንእሽተይ። ዋላ ደሓን እዩ፣ እቲ መቕሎ እውን ይኸውን እዩ፣ ኣብኣ ክንገብሮ ኢና ሎሚ። ኣብዚ ዓቐን ኣሎ፣ ኣብዛ ዝኣቱ ተበዚሑ ይበላሾ እዩ፣ ይጨናነቕ እዩ። እዚ ምናልባት ክስታይ ማይ ይሕዝ እዩ፣ ኣብዚ ጽቡቕ ማይ ስተ ማይ ኣሎ። ብጣዕሚ ኣብዚኣ መረቅ ኣሎ፣ ኣብዚኣ ብጣዕሚ ፍሉይ መረቅ ኣለዎ። ናይቱ ጨው ናይቱ ጮማ ኣብዚ ዘሎ መረቅ ኣይርከብን። ፍሉይ ኣብ ማንም ዘይኮነ መረቅ እዩ። እዚ ምንቲ ኣቱ እዚ ክፍተት ክኸውን ኣሎ፣ ክጥቅጥቅ የብሉን። ሕጂ ብስቲክን ይሰፊ ዘሎ። እዚኣ ምንም ትንፋስ ኣይትተፍስን፣ ትንፋስ የብላን። ሕጂ እዚኣ ምንም ኣይትትንፈስ፣ ብኻራ ጥራሕ እያ ትትንፈስ። እወ መረቅ ኣለዎ፣ መረቅ ክትርኢ ኢኺ። እቲ መረቕ ፍሉይ እዩ። ዘየለ መረቕ እዩ ኣብዚ ዘሎ መረቕ። ትስፈ እያ ዘላ ሕዚ። እዚ ስለዚ ፍሉይ ዝኾነ ሞያተኛ ዝፈልጦ የድልዮ ማለት እዩ። እወ፣ እምበር ማንም ኣይኽእልን። እዚ ናይ ባዕሉ በዓል ሙያ ኣሎ። ኢሮብታት ሙያ ዘይብሉ የለን። እዚ ኩሉ በዓል ሙያ እዩ። ግዕዝም እንተዘይሰሪሓ ስጋ በቃ፣ ስጋ ከም ስጋ ኮይና ይረኣዮም ማለት እዩ። ሕዚ ኣብ ማይ እዩ ዝብሰል። እዚ ኣብቲ ሶላ እውን ይኸውን እዩ። ኦልሬዲ ሕጂ ሶላ ስለለ ኣብዚኣ ኣብ ማይ እዩ ዝኸውን። ሕጂ በቃ ኣብ ዝሑል ማይ እዩ ዝኣቱ ዘሎ፣ ከይዱ ክበስል እዩ። ሕጂ ሰለስተ ግዜ እቲ እንድሕር ገንፊላ ብኢድካ ይፍለጥ እዩ። ከይጥንከር እውን ከይበሰለ እንተኾይኑ ብኢድካ ይፍለጥ እዩ። ካብዚ ጌርካ ቴስት ትገብሮ፣ ምስ በሰለ ተውርዶ ማለት እዩ። ሕጂ ድሕሪ ዝተወሰነ ግዜ ክበስል እዩ፣ ክንርኢ ኢና። እሺ፣ የቐንየለይ። ሜሲ ሃባለየ፣ ሜሲ ሃባለየ ንዓጋመ፣ ሜሲ ሃባለይ፣ ሜሲ ሃባለየ፣ ሜሲ ሃባለየ ንኢሮበይ፣ ሜሲ ሃባለይ እናበልና ኣብዚ ሜስ ኣሎ፣ ጥሕሎ ኣሎ። ሕዚ እውን ፃንሒትኩም ምሳና ግበሩ። ጥሕሎ ድማ ተውድቕ ኣለኻ። ቅድም ኢልኪ ድማ ብደንቢ ጌርኪ እናደርኩዕኺ ክስካብ ትርርዊ እናደርኩዕኺ ነይርኪ። እወ፣ ያው ከምቲ ዝፍለጥ ጥሕሎ እቲ ተፈታዊ ባህሊ ዓጋመ እዩ። ብፍላይ ከዓ በዓል መስቀል ምኽንያት ብምግባር ከዓኒ ብጣዕሚ ኣዘውቲርና ካብ ንጥቀሞም ሓደ ናይ ባህልና ምግብታትና እዩ። ብልዑታ ባርኹልና፣ ንበሊዕና ጥዒምና ድማ ነመስክር ኢና። በዓልቲ ሞያ ዲኺ ኣይኮንክን፣ ተጣዒሙ እዩ ዝምስከር። ምቓደም በሉ ተመልከትና እውን ባርኹልና ዓበይቲ። ተውድእ ግን እኮ ኣይትኾለስ፣ እንታይ ደኣ ትኹልስ ኣለኺ መውደቒት? ከይጠዓመት። ከይጠዓመት ንሳ ክትጥዕም ኣለዋ። ንሳ ክትጥዕም ኣለዋ መጀመርያ። ተቃምናታ እዩ። እወ፣ ከምኡ እዩ። ሰለስተ ግዜ፣ ሰለስተ ግዜ ትኹለስ እያ። ድሕሪኡ በቃ ምስ ተባረኸ፣ ንሳ ትባርኾ። ድማ ንዓ ዓብዪ ቦታ ምሃብ እዩ። እወ፣ ክብሪ እዩ። ኣብ ኢሮብ ከመይ እዩ ጥሕሎ? ኣብ ኢሮብ ጥሕሎ ብጣዕሚ ጽቡቕ እዩ። ማለት ሓደ እቲ ስገም ማለት ካብ ኩሉ ዝሓሰ ምግቢ እዩ። ከይተዓርግ መብዛሕትኡ ኣብ ኢሮብ ኣከባቢ ዘሎ ዕብይ ዕብይ ዝበሉ ሰባት ስገም እዮም ዝምገቡ። ብቅጫ፣ ብጥሕሎ፣ ብቆሎ፣ ብዝተፈላለየ መንገዲ ስገም እዮም ዝጥቀሙ። ስገም ከዓ ካብቶም ኩሉ፣ ካብቲ እኽሊ ዓይነት ዝሓሸ ምግቢ ማለት ስገም ማለት እዩ። እዚ ስጋ ከዓ ብኢሮብኛ ሶላ ይበሃል። ዝብሰል ኣብ እምኒ እዩ። እምኒ ከዓ ፍልይ ዝበለ እምኒ፣ ካብቲ ኣብ ማንም እምኒ ኣይብሰልን። ከም እንታይ እዩ ዝበሃል ብካልእ እንኳን ብኢሮብኛ እየ መብዛሕትኡ ዝኽእሎ፣ ሶሪ፣ ይቅርታ። ሶላ እዩ ዝበሃል፣ ብሶላ ከም ኣርስቶ ማለት እዩ። ድርቅ ክሳብ ዝብል ይስራሕ፣ ብጣዕሚ ጽቡቕ ይጥዕም እዩ። ኣንስቲ ንባዕልኻ እናበላዕኻ ውዒልካ ምሸት ክትመጽእ እንከለኻ ኣንስቲ ብደንቢ ተብልዖም። ኣንስቲ ከዓ ንሳተን ከዓ ገዓት ሰሪሖም ተዘጋጅዮም ጸኒሖም ተቀዳዲምካ ገዓትን ናይ ኣብ ሶላ ዝተሰርሐ ስጋ ማዕረ ይመጹ። ካብኡ ቀጽልካ ከዓ ተዋና ጥዕምቲ ግዕዝም ኣሎ። ከም እምነ በረድ ዓይነት ዝኾነ ፍልይ ዝበሉ እምንታት ኣለዉ። እቲ ዓይነት እምኒ ኣብ ልዕሊ እቲ ሓዊ ክረስን ይግበር እሞ፣ እቲ እምኒ ምስ ረሰነ፣ ኣብ ልዕሊኡ እቲ ዝተመረጸ ልስሉስ ስጋ ኣብቲ ልዕሊ ዝረሰነ እምኒ ይጥበስ። ዝተረሰነ እምኒ ዝተጠበሰ ስጋ፣ ከምዚ ሕዚ ንሪኦ ዘለና፣ እናዘልዘልካ እናቆረጽካ እዩ ዝብላዕ። እቲ ካልኣይ ዓይነት ጥብሲ ድማ ቁልዋ እናተባሃለ እዩ ዝፍለጥ። ቁልዋ ማለት ኣብ መቑሎ ሓጺን ኣብ ሓዊ ዝተሰኽተተ መቑል ሓፂን ጌርካ እቲ ስጋ ኣብኡ ክጥበስ ይግበር እሞ ኣጠባብስኡ ይቑሎ ስለ ዘሎ እዩ ቁልዋ ዝብል ሽም ዝተዋሃቦ ማለት እዩ። ስለዚ ኣብ ዓጋመ ወይ ከዓ ኣብ ኢሮብን ብዙሓት ከባብታት ዓጋመን ናብ ገጠር ከባቢ እንተኸድኪ ኣብቲ እምኒ ጌርካ ዝጥበስ ሶላን ኣብ መቑል ሓፂን ዝጥበስ ቁልዋን ክልተ ዓይነት ናይ ጥብሲ ዓይነታት ኣሎ ማለት እዩ። ክትብልዕዮም ከለኺ እውን ብጣዕሚ ምቁራት እዮም። ኩሎም ነናይ ባዕሎም ጣዕሚ ኣለዎም። ክቡራት ተኸታተልቲ መደብና፣ በዓል መስቀል ኢና ነኽብር ዘለና። በዓል መስቀል ኣብ ከተማ ኣዲስ ኣበባ ኣብ ከባቢ ኢሮብ ከምኡ እውን ኣብ ከባቢ ዓጋመ ብዘለና መልክዕ ኣምሲልና ኢና ናባኹም እናቕረብና እንርከብ። ምስ መስቀል ተታሒዙ ኣመጋግባ እናዳሰስና ኢና ንርከብ። ካብዚ ፍልይ ብዝበለ ግን ኣብ ብሄረሰብ ኢሮብ ቡና ወዲ ተባዕታይ እዩ ዘፍልሕ። እዚ እውን ክንድስሶ ስለ ዝፈተና ኣብ ጥቓይ ክልተ ደቂ ኢሮብ ኣንጊደ ቡና ከፍልሑ ተለዉ ድማ ክንዕዘብ ኢና። ሕዚ እውን ምክትታልኩም ምሳይ ግበሩ። ከምቲ ትሪእዎ ዘለኹም ክዳውንትና ቀይርና ኣለና። ሕዚ ግዕዝም ክንበልዕ ኢና፣ ከምኡ ድማ ቡና ክንሰቲ ኢና። ንዕኡ ምኽንያት ጌርና ድማ ጻዕዳ ክዳውንትና ተኸዲንና ኣለና፣ ተዳሊና ኣለና። ኣነ እውን ባህሊ ኢሮብ ብዝገልጽ መልክዕ ኣብዚ ዕንቁ ገይረ ኣለኹ። ስለዚ ሕዚ ናብቲ ቡና ምፍላሕ ክንከይድ ኢና። ምክትታልኩም ምሳና ግበሩ። ኩልኹም ትግረሙ ከም ዘለኹም ሙሉእ እምነት ኣለኒ። ምኽንያቱ ቡና ምፍላሕ ብደቂ ኣንስትዮ እዩ። ስለዚ ብምርቃት ኢና ክንጅምር። ምክትታልኩም ምሳይ ግበሩ። ያባ ኣብ በረከት ቡን ያባ ዳድዕኖ ኸባ። ያባባ፣ ያባባ፣ ያባ ናብራ ዳካታ ኮይ። ያሖይ መራ ሲፋ ያኮይ፣ ያሖይ መራ ሲፋ ያኮይ፣ ያሖይ መራ ሆም ያኮይ። ያባ፣ ያባ፣ ያባ ያና ብራካታ ኮይ። ቡኑ ላባ ናብ ሲና ላቦይ። ጎሎ ጎሎ ጋዊሶይ፣ ኣዓን ኣዓን ጋዊሶይ። ይውለ ሓዳ ባን ያኮይ። በዳል ዶኒክ ተሳላሞይ። ፈናል ሶንያ ተሳላሞይ። መዐ ቃይሲ ያቀደሶይ። እወ፣ ብጣዕሚ እዩ ዝገርም። ተመልከትና ከምቲ ትርእይዎ ዘለኹም ቡና ንምቑላው ብደንቢ ተባሪኹ እዩ፣ ብዓበይቲ ዓዲ ተባሪኹ እዩ ዝቑሎ ማለት እዩ። ብጣዕሚ ደስ ዝብል ነገር እዩ። ናብኡ ክንሓልፍ ኢና። እሱ የቐንየለይ እሞ ሙሉእ ሽምካ እሞ ክትጅምር። ምሉእ ሽመይ ተስፋይ በርሀ ሓጎስ ይበሃል። ተወሊደ ዝዓበይኩሉ ኣብ ዓዲ ኢሮብ እዩ። ኦልሞስት ናብ 20ን ገለን ዓመት ግን ኣብ ኣዲስ ኣበባ እየ ጸኒሐ ዘለኹ። ኣብ ኣዲስ ኣበባ ክጸንሕ እንከለኹ ግን ባህሊ ዓደይ ኣይረሳዕኹን። ማለት ኣብ ዓድና ወድን ጓልን ማዕረ እዮም። ብጣዕሚ ማዕርነት ኣለዎ። ቡና ዘፈልሕ ወዲ እዩ። ጓል ኣንስተይቲ ከዓ ምግቢ፣ ቁርሲ ንቁልዑት ናብ ትምህርቲ ቤት ዝኸይድ፣ ናብ ገለ ዝኸይድ ኣንስተይቲ እያ ትገብር። ወዲ ከዓ ቡና ኣፍሊሑ ግዴታ ናይ ኣንስተይቲ ከዓ ከስትዮ ኣለዎ፣ ክሰርሐሉ ኣሎ። ብስሩ ቡና እውን ብባህልና ወዲ እዩ ዘፍልሕ፣ ንወለዲ ይኹን ንጋሻ ይኹን። ንምንታይ ግን ኣነ ዝፈልጥ ምግቢ ትበልዕ ተለኻ ኢኻ ባሪካ ምግቢ ዝብላዕ እሞ ናታትኩም ፍልይ ዝብል ድማ እቲ ምቕላው እቲ ምፍላሕ ወዲ ተባዕታይ ከም ዘሎ ኮይኑ ባሪኩም ከምዚ ሕዚ ቅድም ኢልኩም ዝባረክሞ ኢኹም ተፍልሑ እሞ እንታይ እዩ፣ ንምንታይ እዩ እሱ? ማለት ባርኮት ማለት ምርቃት ክብሪ እዩ። ጽቡቕ ዘበን ንምእንታን ንምሕላፍ እዩ እቲ ጸሎትና ምርቃት ዝኸውን። ቅድም ኢሉ ረኮበት እኒኦ። ሕዚ ንኣብነት ደቂ ኣንስትዮ ክንከውን ተለና ናይ ባዕሉ ዝኾነ ስርዓት ኣለዎ ረኮበት ጌርካ። ሕዚ ድማ እቲ ግዜ ንእሽተይ እናተመሓየሸ ምስ መፀ መቆጥ ቡና እናተረፈ እዩ፣ ብማሽን እዩ ዝጠሓን እሞ እዚኤን ክልቲኤን ተዘይሃልየን እታ መቆጥ ቡና እውን ተዘይሃልያ ረኮበት ከዓን ኣይደልን ኢልካኒ እሞ ንምንታይ እዩ? ረኮበት ብባህልናስ ኣይትፍለጥን። ረኮበት ምናምን የለን። ወዲ እውን ከምዚ ዱካ ዝበሃል ኣሎ፣ ካብ ዕንጨይቲ ዝስራሕ። እታ ኣነ ሕጂ ተቐሚጠላ ዘለኹ ከምዚኣ ልክዕ ከምዚ ኣቀማምጣ እዩ ዝስራሕ። ብሓዊ እዩ፣ ሓዊ እናተቓጸለ። ሕጂ ለምሳሌ እዚኣ እታ ፈርኔሎ እያ። ፈርኔሎ ከዓ ኣብቲ ከባቢናስ ዋላ ትህሉ እውን ኣይንጥቀምን። ሓዊ እናቃጸልካ እያ። ካብቲ ሓዊ ከዓ ንቡና ክጥዕም ፍልይ ዝበለ ኦም ኣሎ። ሰራው ይበሃል። ብትግርኛ ከዓ ፂዓ እዩ ዝበሃል። ኣብቲ ከባቢና ብብዝሓት ይብቀል እዩ። ንሱ መሪፅካ ኢኻ ትሰርሐሉ። እቲ ቡና ናይ ብጣዕሚ ጣዕሚ ኣለዎ ኣብኡ ዝተፈልሐ ቡና። እና ማለትስ ረኸቦት ኣይፍለጥን፣ ኣይንገብሮን። ዋላ ተሃልዩ እውን ክስራሕ ይኽእል እዩ። ሕጂ እቲ ምስቲ ዘለናያ ዘበን ኩሉ ነገር የሎ እንድዩ፣ ግን እቲ ወለዲ፣ እቲ ዓብዪ ሰብ ደስ ዝብሎስ ከምቲ ናይ ባህልና፣ ብባህልና ክስራሕ እንከሎ እዩ። ካብኣ ስለ ዝኾነ ሕጂ ከምቲ ትርእዮ ዘለኺ እዛ ቡና ረሂፁ ኣሎ። ረሃፅ ዘውፅእ ቡና ከዓ ብጣዕሚ ተመራፂ እዩ ኣብቲ ከባቢና። ጥዑይ ቡና ይበሃል። ወዝ ዘለዎ ቡና ማለት እዩ። ማለት በኢሮብኛ ረሃፅ ወይም በትግርኛና በኢሮብኛ ረሃፅ ይበሃል። በኢሮብኛ ድምቢ እውን ይበሃል እዩ። ድሕል ኣብዚኣ ኢኻ፣ ከምዚኣ ኢኻ ትገብሮ። ኣብታ ያው ብኢሮብኛ መጠብጠባ ወይም በትግርኛ ዋነና ትበሃል። ከምዚኣ ትገብሮ፣ ኣብ ዝሕል ዝበለ ቦታ ተጽንሖ ንእሽተን ክሳብ ዝዝሕል። ኣቀላልኡ ብጣዕሚ እዩ ጽቡቕ። ከምዚ እዩ ኣቀላልኣ። እወ፣ ማለት ቅይሕ ዝበለ ክኸውን ኣለዎ። ምክንያቱም ብጣዕሚ እንተጸሊሙ መልክዑ የጥፍኦ እዩ። ተለኪዑ እቲ ማይ እውን ኣብ ጀበና ዝኣቱ፣ እቲ ናይ ሰብ ብዝሒ ያው ርኢኻ ትፈልጦ ኢኻ። ምክንያቱም ኩሉ ግዜ ስለ እንሰርሖ ንኽንደይ ሰብ ከም ዝኸውን ብዚኣ ልክዕኻ ትገብሮ። ናይዚኣ ልክዕ ኣዝዩ ትገብሮ ኣብታ ጀበና። እታ ጀበና ኣብዚኣ ኮይና ከምዚኣ ትኸውን እያ። ማይ ክሳብ ዝፈልሕ፣ ቡና ይውቀጥ እዩ። ቡና ከዓ ከምዚ ብደንብ ጽሩይ ክኸውን ከምዚ ኣቢልካ እቲ ስክታይ ሓሰር ዝመስል ነገር ኣሎ። ንሱ ምእንታን ክጸሪ ከምዚ ኣቢልካ እዚኣ መውቀቲት ናይ ቡና እያ። መደግደግ ትበሃል ብትግርኛ፣ ብኢሮብኛ ከዓ ዳግዳግ ትበሃል። እዚ እወ ተመሳሳሊ እዩ፣ ብዙሕ ፍልልይ የብሉን። ያው ንእሽተን ፍልልይ እዩ። በዚኣ ጌርካ ክትወቅጦ ከምዚ ጌርካ ያው ከምዚኣ እዩ ዝውቀጥ ቡና። ምእንታን ስታይ ከይኸውን ከይፈናጠር ኢልካ ከምዚኣ ኢኻ ትገብሮ። ከምዚኣ ጌርካ ትወቅጥ፣ ብደንብ ትወቅጥ። ልስልስ ክብል እንተሎ ያው ደርየክ እየ ብደንብ ገይረ። ብደንብ ክልስልስ እንከሎ ኣይፈናጠርን። ብድሕሪኡ ከምዚ ኣቢልካ ከፊትካ ኢኻ ትወቅጦ። ኣብ ታሕቲ ሒዙ ከይተርፍ ከምዚ ትገብሮ። ብድሕሪኡ በዓል ሞያ ብስሩ ጓል ተንስተይቲ ተሳይት። ብድሕሪኡ ኣብዚኣ ኢኻ ትገብሮ። ምክንያቱም ብደንብ ክርኤካ ኣብዚኣ ትገብሮ። ኣብ ጀበና ከዓ ከምዚ ኣቢልካ ኢኻ ትገብሮ። ምክንያቱም ኣብ ኢድካ ብኢድካ ኣይትነክእን። ከምዚ ኣቢልካ ማለት ብጀበና ከምዚኣ ኢኻ ተፍስሶ። ሕጂ ምስ ተፈሰሰ እታ ጀበና ምእንታን ከይትሓዝ ከምዚኣ ትገብራ። ሕጂ ከምዚኣ ተሰክትታ ኣላ ማለት እዩ። ሕጂ ያው ሕምባሻ ኣሎ እዩ። ከተ ሕምባሻ ነው ቁርሳ፣ ጸሎት ነው ኋላ ባይኪ። ሕምባሻ ነው ቁርሳ። ቅድስት ማርያም ናምላ ለምነና ና ብጣዕሚ ጥዑም ቡና ተመልከትና። ጥዑም፣ ብጣዕሚ ጥዑም ቡና። ጥዑም ይሃብኪ። ብኢሮብኛ ከዓ ባሳክታንኮ ሓወይ፣ በትግርኛ ያው ጥዑም ይሃብኪ እዩ ዝበሃል። እሺ፣ እወ፣ ጥዑም ከይበልካ ቡና ይስተን። ኣነ ብጣዕሚ ናይ ብሓቂ ብዘይ ቀልዓለም ብጣዕሚ ጥዑም ዝኾነ ቡና፣ ሓፊስ ቡና ሰትየ ኣለኹ። ኣብ ኢሮብ፣ ማሕበረሰብ ኢሮብ ወዲ ተባዕታይ ቡና ኣፍሊሑ ከምዚ ገይሩ ንዝመፅኡ ኣጋይሽ፣ ንስድርኡ፣ ንበዓልቲ ገዝኡ፣ ንኣሕዋቱ፣ ነዲኡ ከምዚ ገይሩ ኣፍሊሑ እዩ ዘቕርብ። እዚ ድማ ፍልይ ዝበለ ስለ ዝኾነ ናባኹም ናብ ተመልከተይ ከቕርብ ፈትየ ኣለኹ። ሕዚ ዝተርፈና ናይ ግዕዝም ስነ ስርዓት እዩ። እታ ቅድም ኢልና ዝሰራሕናያ ግዕዝም፣ ሕዚ ድማ ምስዞም ኣሕዋተይ ኮይንና ከምዚ ጸቢቕና ወቂብና ግዕዝምና ድማ ክንምገብ ኢና። ድሕሪኡ ሽግና ክነብርህ ኢና። ምዝዛም ክኸውን እዩ። ሕዚ እውን ምክታልኩም ምሳይ ግበሩ። ክቡራት ተኸታተልቲ መደብና፣ ርሑስ በዓል መስቀል እናበልና፣ ሕዚ እታ ቀንዲ በዓል መስቀል እነኽብረሉ፣ ኢሮበታይ ኣጋይሾም ዝዕድምሉ፣ ኣብ ደዓጋመና እውን ዝፍለጥ ግዕዝም፣ ኣሰራርሓ ግዕዝም ቅድም ኣቢልና ጤል ክሕረድ ተሎ ጀሚሩ ኣርኢናኩም ነርና። ሕዚ ንምብላዕ ድልው ኮይኑ ኣሎ። ሓቢርና ንብላዕ ኢና ክንብለኩም ንደሊ። እስኪ ንእሽተይ ግን ብዛዕባ ኣበሳስልኡ ዝተወሰነ ትነግረኒ። ኣበሳስላ ማለት ያው ግዕዝም ኣብ ሶላ እውን ይግበር እንድዩ፣ ግን ካብ ሶላ ዝበለጸ ብማይ እዩ ዝበስል። ብማይ ክበስል እንከሎ ከዓ እዙይ ሕጂ ብዕንጨይቲ ተሰፊዩ እዩ ዘሎ። ኣብ ውሽጢ ሕጂ ማይ ፈጢሩ ኣሎ። ኣብዚኣ ስቲም እዩ፣ ብሙቐት ጥራሕ እዩ ዝበስል። ኣብዚ ውሽጢ ቀይሕ ስጋና ስብሒ ጥራሕ እዩ ዝግበር። ካልእ ነገር ምንም ዝሕወሰሉ ነገር የለይ። ፍርቂ ሰዓት እዩ ዝወስድ ክበስል። ሕጂ ያው ክተፍ እንከሎ ከዓ ያው ሞር ክትርኢ ኢኹም። ኣንስቲ ክጸግባ ኣለዋ፣ ግዕዝም በደንብ ክበልዓ ኣለዋ። ካብ ሞር ካብ ኣወዳት ንላዕሊ ግዕዝም ኣብ ስድራኻ ኣብ ገዛኻ እንተኾይኑ ንጓል ኣንስተይቲ ኢኻ ተብልዖ። ጓል ኣንስተይትኻ ወይም ሰበይትኻ ወይም እኖኻ ወይም ሓፍትኻ ከይጸገበት ወዲ ብዙሕ ኣይበልዕን። ምክንያቱም ክጸግባ ኣለዋ። ሕጂ ኣንስቲ ክበልዑ እዮም። ንሕና እውን ኣብዚ ዘለና ወዳት ከምቲ ባህልና ኣንስትና ክነጽግቦ ኢና። ንሕና እውን ያው ብዙሕ ስለ ዝኾነ ማዕረ ሕጂ ክንበልዕ ኢና። ያው ዝከታተል ከዓ ከመይ ኣብ ውሽጡ ከመይ ከም ዝኾነ ያው ቆርፀ እንከለኹ ክትርኢ ኢኹም። ሓቢርና ንከታተል ተመልከትና። ክዝሕል የብሉን እዩ ዝበሃል። ንእሽተን ትኩስ እናሃለወ እዩ ዝብላዕ። ከምዚኣ እናቆረፅካ ሕጂ ያው ኣጋይሽና ብዙሓት ስለ ዝኾንና፣ ብዙሕ ኣጋይሽ ስለ ዘለና ሎም መዓልቲ ያው ከባቢ ዓጋመን ከባቢ ኢሮብን መስቀል እንተተባሂሉ ካብ ዘለዎ ቦታ ተላዒሉ ኩሉ እዩ ዝእከብ። ብወረ ሰሚዑ ዋላ ጸዋዒ የድልን፣ ከምዚ ገይርና እዩ ዝበሃል ነገር የለን። ብሓደ ወረ እንተተሰሚዑ ባዕሉ እዩ ዝመጽእ። ንምንታይ መጺእኻ፣ ንምንታይ ተሓዊስካና ዝበሃል ነገር የለን። ብጣዕሚ ብደስታ ኢና እቲ ጋይሽ ክመጽእ እንከሎ ንቕበል። ዋላ እቲ ባህሊ ዘይፍለጥ እውን፣ ዘይፈልጦ ሰብ እንተኾይኑ ባህሊ ክነፍልጦ እውን ስለ ንደልዮም፣ ሕጂ ሎም መዓልቲ እውን ኣጋይሽና ብዙሕ ስለ ዝኾነ፣ ካብ ኣንስቲ እዩ ዝጅመር። ከዓ ግዕዝም ክጅመር እንከሎ መጀመርያ ንወደይ ይወሃብን ኣንስቲ እዮም ዘልዕሉ። ብኣገርካ ናብ ኣወዳት እዮም። ምክንያቱም እቲ ወዲ ቅድሚያ ዘይወሃቦ ሰሪሑ ስለ ዝኾነት ብደንቢ መጀመርያ እቶም ኣንስቲ ጠዒሞም ጥዑም ክብሉ ኣለዉ። ኣይ፣ የቐንየልና ብጣዕሚ ንደቂ ኣንስትዮ ክንድዚ ክብሪ ስለ ዝተዋሃበና ነመስግን። እሺ። ብኢሮብኛ ሕሉማይቶ እውን ይበሃል። ብጣዕሚ ጥዑም ስጋ፣ እዚኣ ስጋ ከዓ ከምዚ ከም ግዕዝም ዝተመረተረ ስጋ ከይኮነስ ዘልዚልካ ኢኻ ስጋ ተእትዎ። ዘልዚልካ ክተእትዎ እንከለኻ እዙይ ባዕሉ ስብሒ ኣለዎ። እቲ ስብሒ ናብ ውሽጢ እዩ ዝኣቱ። ንሱ እውን መረቅ ይፈጥር እዩ። ብጨው ታፍታ ዝተመተረ ዝተተልተለ ስጋ ጨው ትሓስሰሉ ኢኻ። ምስቱ ስብሒ ክወሃድ እንከሎ ብጣዕሚ ጥዑይ እዩ፣ ብጣዕሚ ጥዑም እዩ። ሕሉማይቶ ይበሃል። እዚ ከዓ ያው እዚኣቶም ቀጣይን ይበሃል። ቅጥን ዝበለ ስለ ዝኾነ እዩ ቀጣይን፣ ቀጢን እዩ ማለት እዩ። በኢሮብኛ ቀጣይን ዝበሃል ቅጥን ስለ ዝበለ እዩ። እዙይ ኣፍናበዳሮ ይበሃል። እቲ ናይ ኣብ ናይ ጠል ወይ ኣብ ናይ ስጋ፣ ኣብ ናይ ውሽጢ መዓናጡ ልስሉስ ዝኾነ እቲ ናይ ሰዓሪ ክበልዕ እንከሎ ኣብ መጨረሻ ዝጻረየሉ ቦታ እዩ። እዚ እውን ያው ጥዑም ስጋ ዝስርሐሉ፣ ጥዑም ግዕዝም ዝስርሐሉ ዝድለይ እዩ፣ ካብታ ናይ እቲ ውሽጢ ስጋ ማለት እዩ። ክቡራት ተኸታተልቲ መደብና፣ ከምቲ ክትከታተልዎ ዝጸናሕኩም በዓል መስቀል ምኽንያት ብምግባር እንዳ ኢሮብ ከምኡ ድማ እንዳ ዓጋመቶት በዓል መስቀል ብዝመስል መልክዕ ካብ ዓጋመ ውፅእ ኢልና ኣብ ከተማ ኣዲስ ኣበባ እንታይ ይመስል፣ እቲ ባህሊ ኣቐፂሎምዎ ዶ ኣየቐፀልዎን፣ እንታይ ዓይነት ኣመጋግባ ኸ ይኽወን ኣብ በዓል መስቀል፣ ባህልና እንታይ ይመስል ዝብል ነገር ክንድህስስ ፈቲና። ፅቡቕ መስቀል ከም ዘሕለፍና ሙሉእ እምነት ኣለኒ። ኣነ እውን ኢሮቦት ናይ ጓል ተንስተይቲ ኢሮብ ኣከዳድና ከምኡ ድማ መጋየፂ ዕንቂ ኣብ ከባቢ ኢሮብ ዝተለመደ እዩ። ጓል ተንስተይቲ ብዕንቂ ከምዚ ወቂባ እያ ትርከብ። እዚ እውን ከምቲ ትርእይዎ ዘለኹም ተኸዲነዮ ዘለኹ ጥልፊ ብጀዲድ እዩ። እዚ እውን መግለፂ ጓል ተንስተይቲ ኢሮብ እዩ እሞ ኣነ እውን ብዝተወሰነ መልክዕ ባህሊ ኢሮብ ንምግላፅ፣ ባህሊ ዓጋመ ንምግላፅ ሞኪረ ኣለኹ። ኢሮቦቶት እውን ዝተፈላለዩ ክዋነታት እናከናወኑ ምሳና ፀኒሖም እዮም። ርሑስ ኣውደ ዓመት ክብለኩም ይፈቱ። ፅቡቕ ኣውደ ዓመት ከም ዘሕለፍና ድማ ሙሉእ እምነት ኣለኒ። ኣብዚ ገዛ ንኽንቀርፅ ንዝተሓባበረትና ዮርዳኖስ ኣብርሃ ድማ ክነመስግና ንፈቱ። ንኩልኹም ስለ ዝተኸታተልኩምና ነመስግን። ኩልኹም ኢሮቦቶት፣ ኩልኹም ዓጋመ ክነመስግነኩም ንፈቱ። በዚ ኣጋጣሚ እዚ ፍቓደኛ ኮይንኩም ርሑስ በዓል ስለ ክነኽብር ዝፈቐድኩም ክነመስግነኩም ንፈቱ። ኣብ ኣርኣያ ከምኡ ድማ ሳሙኤል ኣብ ድሕሪ ካሜራ ሓቢርናኩም ነይርና። ርሑስ መስቀል። ንዮሃንስ ንመስቀለይ ተረከቦ ረሓዙ።